ሰላም ጥዕና ሃበልና ዝኸበርኩም ተመልከትና እዚ ጦፈኛ ሚድያ እዩ። ጦፈኛ ሚድያ ናይ ሰሙን መዘራረብቲ ዛዕባታት ዝኾኑ ሒዝናልኩም ቀሪብና ኣለና። ኣብ ሰሙን ዝተኻየደ ሃገራዊ ጉዳይ ምክክር ተዛዚሙሎ ኣብ 4 ነጥብታት ኣፈላላይ እንተለዉ ኣብ መብዛሕትኦም ኣጀንዳታት ስምምዕ ተበፂሑ ኣሎ። ን38 መዓልትታት ኣብ ኣዲስ ኣበባ ክካየድ ዝፀንሐ ምክክር ሃገራዊ ጉባኤ ፕሬዚደንት ታዬ ኣጽቀሥላሴን ካልኦት ላዕለዎት ኣጋይሽን ኣብ ዝተረኸቡሉ ብወግዓዊ ተዛዚሙ ኣሎ። ኣብ ዝቐረቡ 8 ዋና ኣጀንዳታት 400 ምክረ ሓሳባትን ኣብ መብዛሕትኦም ስምምዓት ዝተበፅሐ እንትኾን ካብዚኦም ውሽጢ መሬት ናይ መንግስቲ ናብ ውልቀ ሰብ ይኹኑ ዕድሜኦም ካብ 16 ዓመት ንታሕቲ ዝኾኑ ህፃውንቲ ማሕበራዊ ሚድያ ካብ ምጥቃም ይተኣገዱ፣ በዓላት ኢሬቻን ካልኦት ዓበይቲ በዓላትን ካላንደር ተኻቲቶም ይከበሩ። ኣብ ኣፈላላይ ዘለዎ 4 ነጥብታት ድማ ጉዳይ ኣዲስ ኣበባ ናይ ኦሮሞ ርእሰ ከተማ ምዃና ኣብ ሕገ መንግስቲ ይፅሓፍ፣ ከምኡ እውን ናይ ፌደራል ኣካል ዝብል ናይ ተፀዋዕነት ይቀየር ዝብል ብኣሸማገልቲ ቡድን ዝቐረበ ሓሳብን ካልኦት ኣማራፅታትን ብፍሉይነት ቀሪቦም እዮም። ሰንደቅ ዕላማ ብዝምልከት ባንዴራ ማለት እዩ። ሕጂ እውን ኣርማ ይቐፅል ወይ ኩሉ ዘሳትፍ ይመሓየሽ? ስርዓት መንግስቲ ናብ ፓርላማዊ ስርዓት ወይስ ብህዝቢ ብቐጥታ ዝምረጥ ናብ ፕሬዚዳንታዊ ስርዓት? ናብ ፓርላማን ናብዚ ሕጂ ዘሎ ፌደራላዊ ስርዓት ዶ ይቐፅል ወይ ከዓ ናብ ፕሬዚዳንታዊ ስርዓት ይቀየር ዝብል ካሊእ ኣብ ኣፈላላይ ዘለዉ ካብቶም 4 ነጥብታት ሓደ እዩ። እቲ ረብዓይ ድማ ናይ ኮሚሽን መደምደምታ እቶም ሰብመዚ ከም ዝገለጽዎ ነቶም ፍልልያ ዝቐረቡ ሓሳባት መርሚሮ ንሃገር ዝጠቅም እዩ ዝብሎ ውሳነ ከም ዘሕልፎ ኣፍሊጡ ኣሎ ማለት እዩ። እዚ ኩሉ ከምዚ እናሃለወ ተመኻኸርቲ ክልል ኣምሓራ ትማሊ ምሸት ኣብ ልዕሊ ኮሚሽን ሃገራዊ ምክክር ቅሬቶኦም ኣቕሪቦም ኣለዉ። ተመኻኸርቲ ክልል ኣምሓራ ኮሚሽን ሃገራዊ ምክክር ገለልተኛ ዘይብሉን ሕጊ ኣሰራርሓን ብምጥሓስ ከቢድ ናይ ስነ ስርዓት ግህሰት ፈፂሙ እዩ ብምባል ነቲ ኮሚሽን ናይ ጽሑፍ ኣቤቱታኦም ኣቕሪቦም ኣለዉ። ሕጋዊ ዘይኮነ ኣሰራርሓታት እቶም ተመኻኸርቲ ነሓስ 15 2018 ዓ.ም ኣብ ዘእተዉ ኣቤቱታ ገለ ኮሚሽነራት ብፍላይ ኣብ ጉዳይ ኣዲስ ኣበባ ናይ ባዕሎም ምክትል ሒዞም ብምምጻእ ተጽዕኖ ንምፍጣር ፈቲኖም እዮም ይብሉ። ጉባኤ ተወከልቲ ክልላት ኣብ ናይ 10 50 250 500 ደረጃታት ብዝበዝሕ ድምፂ ዝጸደቐ ሓሳብ ተነቢቡ ኣብ ዝጸድቀሉ እዋን ካብ ክልል ኦሮምያ ብዝመፁ ውሕዳት ተሳተፍቲ ቅሬታ ዝተለዓለ ጥራሕ ኮሚሽን ሕጊ ብምጥሓስ ጉባኤ ተወከልቲ ክልላት ዝበሃል ሕጋዊ ዘይኮነ ኣሰራርሓ ምጥቃሙ ተቃውሞኦም ገሊፆም ኣሎ። ናይ መወዳእታ ውሳነ ተመኻኸርቲ ክልል ኣምሓራ ኣብ ጉዳይ ኣዲስ ኣበባ ብሕገወጥ መንገዲ ተደራጅዩ ዝመፀ ዝኾነ ሓድሽ ወይ ዝተመሓሸ ምክሪ ሓሳብ ከም ዘይቀበልዎን ነሓስ 13 ዝተነበበ ኣጀንዳ ብዘይ ዝኾነ ወሰኽን ቅነሳን ንጠቕላላ ጉባኤ እንተዘይቀሪቡ ነቲ መስርሕ ኣቋሪፆም ዝወፁ ምዃኖም ኣፍሊጦም ኣለዉ። እናት ፓርቲ ብወገኑ ነቲ ሃገራዊ ምክክር ብጉልበት ዝተኻየደ ድራማ እዩ ብምባል ውፅኢቱ ህዝቢ ከይቕበሎ ፃውዒት ተቐሪቡ ኣሎ። እናት ፓርቲ ኣብ ዘውፅኦ መግለፂ ነቲ ሃገራዊ ምክክር ብመሰረቱን መስመር ዝሓዘን ዘይኮነስ ብገዛእ ፓርቲ ዝተጠለፈን ናይ ሃፀይ ጉልበት ድራማ ምዃኑ ህዝቢ ውፅኢቱ ከይቕበሎ ኣብ ዘውፅኦ መግለፂ ፀዊዑ ኣሎ። ስምምዕነት መስርሕን ምግሃስ ኮሚሽን ባዕሉ ዘቐመጦ ናይ 75% ስምምዕን ኮንሲስተንስ ምርሒ ዘይተተግበረ ብፅሑፍን ብድምፅን ዘይፀደቐ ሓሳባት ብስምምዕነት ዝሓለፉ ተባሂሎም ከም ዝተቐመጡ ገሊፁ ጉዳይ ኣዲስ ኣበባ መብዛሕትኦም ተመኻኸርቲ ኣዲስ ኣበባ ንፌደራል መንግስቲ ተፀዋዕነት ትኹን ኢሎም እንተወሰኑ እኳ ገዛእ ፓርቲ ብዝደልዮ መንገዲ እንተዘይሓለፈ ኣዳራሽ ናብ ምርባሽን ብፀቕጢ ናይ ምሕላፍን ስራሕቲ ከም ዝተሰርሐ እናት ፓርቲ ዘውፅኦ መግለፂ ኣመልኪቱ ኣሎ። ኣብ መወዳእታ መግለፂኡ እናት ፓርቲ እቲ ምክክር ንሃገራዊ ቅልውላው መፍትሒ ካብ ምምፃእ ንላዕሊ ወጥሪ ዘጋድድን ነቲ ዘሎ ዝገደደ ዘብፅሕን ዝውስኽን እዩ። እዚ ድማ ዜሮ ድምር ውፅኢት ኮይኑ እዩ ብምባል ዝኾነ ኣካል ዝወፅእ ውሳነ ካብዚ ኣካል ዝወፅእ ዝኾነ ውሳነ ሰነድን ሙሉእ ብሙሉእ ኣይቅበለን ኢሉ ህዝቢ እውን ክቃወሞ ፀዊዑ ኣሎ።